سوشيال ميديا تطعيمكم نقدكم العلاي زحجزو حمشت حيالات ميلاتات نجمرتي أبزودي زي نقدكم أب السوشيال ميديا فيسبوك إنستغرام تيك توك كابتارا بوست مقار حليفكم كما جيكم عماويل تروحون إتي أب السوشيال ميديا تجور وتصعري وتصيتي ولن زبودي زي نعختم يو بتصمونا تخاطاتولي سلام ورات تخاطاتي انكوا بدحم صخوم ناب شانالي لايك سبسكرايب كومنت مغوار ايترسعو اب سوشيال ميديا بوست تغورو غزيكم توفيو كن دما እዚ ነገር ዚ ንዓይ ኣይሰርሕን ኢልኩም ተሳቆልኩም ትፈጥሮ ኣይትጨነቁ እቲ ፀገም ኣውናትኩም ዘይኮነስ ኣፍቲ መስርሕኩም ክኸውን ይኽእል እዩ እዚ ቪድዮ እዚ ኣብቲ ኣብ ሶሻል ሚድያ እትገብርዎ ፃዕሪ ናብ ሓቀኛ ሜላታት ዝቕይሩ 5 ሓያላት ሜላታት ክነግረኩም ድልዋት ዲኹም ሕራሽ ንጀምር ብዙሓት ሰባት ንኩሉ ሰብ ክዛረቡ ይፍትኑ ጌጋ እዩ እዚ ዓብይ ስህተት መጀመርታ ንመን ኻትሸጠሉ ዘለኻ ዕድሚኦም ክንደይ እዩ ኣበይ ይነብሩ እንታይ ፀገም ኣለዎም እዚ ምስ ፈለጥካ እቲ መልእኽቲ ንጹር ይኾነልካ ኣሎ ማለት እዩ ንዴታት ዝኸውን ፍርያት እናሸጥካ ንመናእሰያት ዝስሕብ ፖስት ምግባር ዋጋ ይብሉን ቁፅሪ 2 እቲ ሓያል 80-20 ዝበሃል ሕጊ ማለት እዩ እዚ ማለት 80% ካብ ፖስታትካ ዋጋ ዝህቡ ትምህርታዊ መዘናግዒ ክኾኑ ኣለዎ 20% ጥራይ ድማ ብዛዕባ ምሻጥ ይኹን ሰባት ናብ ሶሻል ሚድያ ዝመፅሉ ምክንያት ክመሃሩን ክዘናግዑን ደኣ እምበር ሪክሌም ንምርኣይ ኣይኮኑን መጀመርታ ዋጋ ሃብ ድሕሪኡ እምነት ህነፅ ቀፂሉ ድማ እቲ መሸጣ ባዕሉ ይገልጽ ቁጥሪ 3 ሓይሊ ናይ ቃዋሚ ምዃን ኮንሲስታንሲ ዝበሃል ነገር ማለት እዩ ኣብ ሰሙን ሓደ ግዜ ፖስቲ ምግባር ካብ ኣብ ሓደ መዓልቲ 10 ፅሑፍካ ካብ ምጥፋእ 1000 ግዜ ይበልጽ ማለት እዩ ንሰማዓትካ መዓስ ሓድሽ ነገር ከም ጽበዩ ብደንቢ ተረዳእዮም ወይ ድማ ፍለጦ ንኣብነት ኩሉ ግዜ ሶኒን ዓርብን እዚ ንዓኻ ከም ሓደ ሓቀኛ ዘተኣማምን ሰብ ገይሮም ይቆጥሩኻ ማለት እዩ ቁጥሪ 4 ቪድዮ ተጠቐም ብፍላይ ሪሊስ ፌስቡክ ኢንስታግራም ማለት እዩ ኣብዚ እዋን እዚ ፌስቡክ ኢንስታግራም ንሓፀርቲ ቪድዮታት ሪሊስ ዓብይ ኣቓልቦ ይህቡ ከም ዘለው ይፍለጥ እዩ እቲ ስርዓት ኣልጎሪዝም ንቪድዮታት ካብ ስእልታት ንላዕሊ ንብዙሓት ሰባት ይርኢ ከም ዘሎ ትፈልጡ ሓቂ እዩ ቪድዮ ምስራሕ ንኣኻትኩም ናብ ኣሽሓት ሰባት ከምፀልኩም ይኽእል እዩ እዚ ናይ ብዙሓት ሰባት ግምት ስለ ዝኾነ ብተግባር እውን ይረአ ስለ ዘለዎ ማለት እዩ ከመይ ጌርካ ወይ ናይ መጀመርያ ጌጋታት ዝብሉ ሓሳባትን እዚኦምን ተጠቐመሎም ኢኻ ቁጥሪ 5 ምስ ሰባት ርክብ ፍጠር ወይ ድማ ተራኸብ ሶሻል ሚድያ ናይ ክልተ ወገን ዕላልን ሓሳብን እዩ ሓደ ሰብ ርእይቶ ወይ ከዓ ኮሜንት ምስ ዝገድፈልካ ግድን ብፍጥነት መልሲ ምሃብ ከኣል ሕቶ ምስ ዝሓተካ ድማ ብኣጋው መልሰሉ እዚ ማለት ንሰባት ከም ትሓስበሎም ከም ትጭንቐሎም ይርኦም ማለት እዩ ፌስቡክ ኢንስታግራም ድማ እዚ ገዚ ንጡፍ ኩሉ ግዜ ኣብ ቃሉ ዝግነ እዩ ኢሎም መልስን ሓሳብን
ወይ ከዓ እምነትን ይሕዱርካ ማለት እዩ ኣብ መወዳእታ ከምቲ ዝረአናዮ ንግድኻ ኣብ ሶሻል ሚድያ ምዕባይ ማለት 5 ሓያላት ሜላታት ኢልናኩም ነርና ዓማዊልካ ምፍላጥ ዋጋ መሃብ ቋሚ ምዃን ቪድዮ ምጥቃም ከምኡ ድማ ምሳዋት ርክብ ምፍጣር ማለት እዩ ግን ድማ እዚ ኩሉ ብሓንቲ ለይቲ ኣይመጽእ ሎሚ ካብዚኣቶም ብሓደ እንተጀሚርካ ዓብዪ ለውጢ ክትርኢ ከም ትኽእል ክረጋግፀልካ ይፈቱ ርግፀኛ እየ ንሎሚ ዝበልናዮም ኣብዚ ነብቅዕ ፈቲኹሞ ክትኮኑ ተስፋ ይገብር ይቐኒለይ ስለ ዝተኸታተልኩምኒ እዚ ቪድዮ እዚ ፈቲኹሞ ጠቃሚ ኮይኑ እንተረኺብኩሞ ላይክ ምግባር ሳብስክራይብ ምግባር ኣይትረስዑ ዝኾነ ተሓትዎ ሕቶ እንተሃሊኩም ድማ ኣብ ናይ ሕቶ መድረኽ ጻሓፉልና ወይ ከዓ ኮሜንቲ ኣቐሙጥልና ማለት እዩ ኣብ ቀጻሊ ክስካብ ንራኸብ ሰላም ንዓኹም ሳሚ ወድመለይ ይበሃል